ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ሳላ እቲ ሕዉስ ባህርያቱ፣ በቲ ዓቕሙ ናብርኡ ዝመርሓላ ናይ ጉልበት ስራሕ ኣይሰኣነን። ምስ ግዜ ግን፣ እቲ ስራሕ ካብ ኢድ ናብ ኣፍ ጥራይ እናኾነ ትርጉም ምሃብ ኣበዮ። ንጉዕዞኡ ዝኸውን ተወሳኺ ገንዘብ ዘዋህልለሉ ኩነት ንኽፈጥር እኳ እንተጸዓረ፣ ናብራ ኡምዱርማን ግን ንሓጺር እዋን እምበር፣ ንውሕ ንዝበለ ግዜ ክትጻወሮ ዝከኣል ኮይኑ ኣይረኸቦን። ኮነ ኸኣ፣ በተን ጨቖቕ ኢሉ ዘጠራቐመን ገንዘብ፣ ሕጂ እውን ነታ ዘንቀዳ ሓዳስ ሓሳብ ከተግብር ተበገሰ። ነዚ ብምዝካር ገርግስ፣ "ሰሚዕካ ኣለኻ? ሕጂ እውን ስቕ ኣይበልኩን። እቲ ብሊብያ ጌርካ ምስጋር ካብ ኣበየኒ፣ ካልእ መገዲ ከናዲ ነይሩኒ። ነቲ ናብ ኤውሮጳ ምስጋር ምዃን ካብ ኣበየ፣ እንታይ ደኣ እሞ ክገብር? ኣብ ኡምዱርማን ከኣ ኮፍ ኢለ ክበሊ እንተዘይኮይኑ፣ ካልእ ትርጉም የብሉን" ኢለ ብዙሕ ከይጸናሕኩ ንላዕሊ ገጸይ ከይደልካ። "ናበይ ንላዕሊ?" "ናብ ፖርት ሱዳን። ትፈልጣ ዲኻ? ወደብ ናይ ሱዳን ማለት እዩ።" "ክዋእ፣ እንታይ ደኣ ወደብ ጅቡቲ፣ ኪስማዮ፣ በርበራ፣ ሞቓድሾ፣ ፖርት ስፔን፣ ብዓባያ ኸኣ ኒውዮርክ ካብ ኣብያ ደኣ እስከ ኣይፍለጥን፣ ናይ ዕድል ነገር ኢለ ንፖርት ሱዳን እኸደልካ" በለ ምስናይ ፍሽኽትኡ። "ካብኡ ኸ ናበይ?" "እዋእ፣ እንተ ሰሊጡ ደኣ ንስዑድያ ግዲ።" ምዕራፍ 16። ኣማውታይ እንተጸበቐ። ገርግስ ኣብቲ ፋልማይ እግሩ፣ ማለት ኣብ መወዳእታ 1950ታት፣ ንገለ እዋን ኣብ ፖርት ሱዳን ተቐሚጡ ብምንባሩ፣ እታ ከተማ ትኹን ህዝባ ብዙሕ ኣይሓደስዎን። ኣብዛ ወደባዊት ከተማ እትው ምስ በለ ዝሓዞ ስራሕ ከኣ፣ እቲ ዘይተጋደፎ ስራሕ እንዳ ፎርኖ እዩ። ኣብ ሓደ እንዳ ፎርኖ እናሰርሐ፣ ኣብ ትርፊ ግዜኡ ድማ ቋንቋ ዓረብን እንግሊዝን እናጽንዐን፣ ዘይከምቲ ዝወጠኖ ነዊሕ ዓመታት ከም ዝተቐመጠ ይዝከር። ከምቲ ዝበልኩኻ፣ ሽዑ እውን ዋላ ግዜ ይንዋሕ እምበር፣ ካብታ ከተማ ብጃልባ ገይረ ንኽመሉቕ ዕድል ዝረኽበሉ ኣጋጣሚ እጽበ ነይረ። ብዙሕ እዋን ናብቲ ወደብ እናኸድኩ፣ ምስቶም ኣብኡ ዝሰርሑ ብማዕዶ ተላልየ። ብዙሓት ሰባት ብሰናቡቕ እናተሓብኡ ከም ዝሰግሩ እውን ኣጽኒዐ፣ ይብል ገርግስ። ብዛዕባ እታ ናብ ስዑድያ ብጃልባ ጌርካ ንምስጋር ዘንቀዳ ሓሳብ እንክዝክር ከሎ ድማ፣ ይዝከረኒ፣ በቃ ክሰግር ኢለ ዝወሰንኩላ መዓልቲ፣ ኣብታ እንዳ ፎርኖ ምሉእ ለይቲ ክሰርሕ ሓዲረ። ድኻም ነይሩኒ። ግን እታ ዝጠመትኩዋ ዓባይ ሳንቡቕ፣ ሽዓ መዓልቲ ስለ እትብገስ ደኺመ ከለኹ ከሕልፋ ኣይደለኹን። ንስዑድያ ምስጋር ከምዚ መዓልታ ዝኣኸለ ኮይኑ ተሰሚዑኒ፣ ይዝክር ገርግስ። እታ ወትሩ ድልውቲ ሳንጣ ገርግስ ሽዑ እውን ተላዒላ። እተን ዘይሕለላ መሓውር እውን ናብቲ ወደብ ገጸን ሰጎማ። ግዜያቱ ረፍዲ እዩ ነይሩ። ህይወት ናይቲ ወደብ እናሞቐ፣ ምንቅስቓስ እውን እናረሰነ ዝኸደሉ እዋን። ኣብቲ ወደብ ምስ በጻሕኩ፣ ከምዛ በዓል ጉዳይ ምስቲ ሓደ እናተዛረብኩ፣ ነቲ ሓደ እናሓተትኩ፣ ሓደ ነገር ዝደለኹ መሲለ ኣብዛ ጃልባ ተሰቒለልካ። እቶም ዘዘራርቡኒ ዝነበሩ ሱዳናዊ እየ መሲለዮም ዘለኹ። ተረዳእ። ሽዑ ብለካ እቶም ዋናታት ናይታ ጃልባ ክትነቅል ምዃና ብዓውታ እናገለጹ፣ ነቶም ሰብ ወረቐት ተጓዓዝቲ እናተዳህዩ ኣመት ጉዕዞኦም እናገበሩ ከለዉ፣ ኣነ ምሉቕ ኢለ ኣብ ሓንቲ ዝረኣኹዋ መሕብኢት ስኩዕ ንኽብል እግረይ ናብዛ ጃልባ ወስ ከብልን ሓደ ካብኣቶም፣ "ያዞል፣ ያዞል!" ክብለንን ሓደ፣ "እንታይ ዝኾንካ ኢኻ? ናበይ ደሊኻ? ሱዳናዊ ዲኻ? ወረቐት ከለካ ዶ?" ግደፎ ሕቶታት ኣዝኒቡለይ። ሓውኻ ኣብኣ ከለኹ ንድሕሪት ምልስ፣ ከምዛ ብኻልእ ጉዳይ ሰብ ደልየ ዝደየብኩሞ ደልየ ዝሰኣንኩዎ መሲለ ግልብጥ ክብል ከለኹ፣ ንሱ ኸኣ ያኣይ ኣርኪቡ ጉዳይ ንኸጻሪ ፖሊስ ክጽውዕ ዳርጋ ክደናደን ጀመረ። "ክወርደልካ ኾየ፣ ክወርደልካ ኾየ፣ በቃ ዘረባኻ ኣቋርጽ" ዝዓይነቱ መልሲ ሂበ ወሪደ እብለካ። በቃ ፖርት ሱዳን እውን ኣብያ። እሞ ፖሊስ ኣይጸውዓልካን? መን ከተጸብይዎ? ኣይ ከምታ ስኩዕ ክብላ ዝሓሰብኩ ምልስ ኢለ ቀልጢፈ እንድየ ሙሉቕ ኢለ ወሪደ፣ በለ ገርግስ እናሰሓቐ። እዛ ሰሓቕ እዚኣ ግን መራር ሰሓቕ ትመስል። ከይጸንሐት ከኣ ብኸቢድ ዝንታ ተተክአት። ገርግስ ንገለ ካልኢታት ንሰማይ እናፈተሸዩ ብሓሳብ ተዓዚሩ። ኣነ እውን ብውሽጠይ ብዙሓት ሕቶታት ኣብ ምግምዳሕ ኣተኹ። ከባቢና ብረዚን ስቕታ ተኸበበ። ሃንደበት ኣእዛን ክልቴና ሓደ ልቢ ዝተናኽፍ ድምጺ ሰሚዐን ቅንዕ በላ። ንድምጺ ደወል ቤተ ክርስቲያን እንዳ ከኒሻ ዝሰምዐ ገርግስ ፍሽኽ በለ። ካብቲ ብሓሳብ ዝተመርቀፎ ዓዲ ኸኣ ኣብ ቋሕሰን ብድምጺ እታ ደወል ተመልሰ እሞ፣ "ትሰምዓ ዶ ኣለኻ እዛ ደወል?" በለኒ። "እወ፣ ሰምዓ ኣለኹ። እንታይ ኣዘኪራትካ?" "እዋእ፣ ብዙሕ ነገር፣ ኣዝዩ ብዙሕ ብዙሕ።" ፈዘዘ። "ናብ ዕላልና ክንምለስ። ካብ ጃልባ ምስ ወረድካ ኢና ኣቋሪጽናዮ" በልክዎ ድሮ ዕላሉ ናፊቐ። "በቃ፣ ብዕድለይ እናማረርኩ ተመሊሰ። ግን ኣብታ ለይቲ እቲኣ ምስዛ ነብሰይ ክበኣስ ሓዲረ። ትርጉም ምንባረይ ዋላ ምርዳእ ኣብዩኒ። ስለዚ ኣዕሚቐ ሓሲበ። ኣብ መወዳእታ ኸኣ እዚ ኩሉ ዝሓለፈ ዕድመይ ንኸንቱ ብኸርተት ካብ ጠፍአ፣ እስከ ነዘን ዝተረፋ ገለ ቁም ነገር ዘለዎ ስራሕ ፈጺመ ኣማውታይ ከጸብቕ ኢለ ወሲነ።" "ኣማውታይ ከጸብቕ?" ንቓሉ ንሕቶ ዘይኮነ ንምስትምቓር እዩ ደጊመያ። "እወ፣ እንታይ ደኣ? ኣብ ጉዕዞይ እዚ ኩሉ ሓደጋታት ሰጊረ ብህይወት ካብ ሃለኹ፣ ንኸንቱ ኣብ ባሕሪ ወይ ኣብ በረኻ ካብ ዘይተደርበኹ፣ ሕጅስ ሃየ ተበገሲ ነብሲ፣ ንሃገርኪ ተመለሲ ኢለያ ነዛ ነብሰይ።" "ናበይ? ናብ ኣዴኻ?" "ንሜዳ እምበር። በቃ ናብ ህዝባዊ ግንባር ኣትየ ምስቶም ኣሕዋተይ ምግዳል ይሕሸኒ። ይኣክል ኮለል፣ ይኣክል ጉዕዞ ኢለ ነቒለ" በለ ገርግስ ርግእ ኢሉ። ገርግስ ኣብቲ ፈለማ ሱዳን ዝኣተወሉ ኣብ ፖርት ሱዳን ብሓደ ዑመረዲን ዝበሃል ኤርትራዊ ኣብ ምንቅስቓስ ሓርነት ኤርትራ ማለት ሓረካ ተወዲቡ ምንባሩ ኣዘንቲሉይ ነይሩ እዩ። እዚ ኣብ መወዳእታ 50ታት እዩ ዝኸውን ዘሎ። ገርግስ ሕጂ እውን ነቲ ፍጻመ ደጊሙ ክትርኸለይ መሪጹ። "እቲ ሽዑ ብልቢ ኢና ክንቃለስ ተበጊስና። እቲ ዑመረዲን ዝበልኩኻ ሎሚ ጽባሕ ነታ ጉጅለና ንሜዳ ክሰዳ እናሓሰበ እንከሎ ሓደ ዘሕዝን ነገር ሰሚዐ። ኣብ ዒላ ጻዕዳ ዝበሃል ቦታ ንሓድሕዶም ተዋዲኦም ተቓቲሎም ዝሰምዕ። ጀብሃ ነቶም ንኽቃለሱ ዝሓሰቡ ናይ ሓረካ ኣብዛ ዝብለካ ዓዲ ይቐትልዎም። በቃ ብድሕሪኡ ዑመረዲን ኣብ ሱዳን ተኣሲሩ። ኣነ እንድሕር ሓዉ ንሓዉ ዝቃተል እንተኾይኑ ደኣ ትሩፍ ድሕሪ ደጊም ኢለ። ሕስብ እሞ ኣብሎ፣ ንሓድሕድካ ዘቃትል እንተኾይኑ ደኣ ትርጉም የብሉን። በዚኣ ተስፋ ቆሪጸ። ካብ ሱዳን እውን ሽዑ እየ ብምዕራብ ኢትዮጵያ ገይረ ናብ ሶማል ገጸይ ዝኸድኩ። ተስፋ ምስ ቆረጽኩ" ዘከረ ገርግስ። ካብ ዘረብኡ ተበጊሰ ገርግስ ክሳዕ መፋርቕ 60ታት ኣብ ሱዳን ከም ዝነበረ ገሚተ። ምኽንያቱ ፍጻመ ዒላ ጻዕዳ ኣብ 1965 እዩ ነይሩ። 60ታት ን70ታት ተኪኡ፣ 80ታት እውን ልዕሊ ፍርቂ ኣቑጺሩ። ገርግስ ንሜዳ ዝወጻሉን ናብ ህዝባዊ ግንባር ዝተሰለፈሉን ዓመተ ምህረት ብኸምዚ ዝስዕብ ይጸዊ። መሓዝ ናይ ኣፍዓበት መቸም ኣብ ፖርት ሱዳን ፍሉይ ሓጎስ እዩ ፈጢሩ። በቃ ድሕሪ ምፍራስ ናደው ብመገዲ ቤት ጽሕፈት ህዝባዊ ግንባር ብፖርት ሱዳን ገይረ ንሜዳ ወጽየ። ከመይ ነይሩ እሞ ቁሩብ ኣስፍሕ እስኪ ብላ። እዋእ፣ በቃ ናብቲ ቤት ጽሕፈት ከይደልካ። ንሳቶም ከኣ ብጽቡቕ ተቐቢሎም ብኸሰላ ኣቢልና ግርማይካ ንኣትወልካ። ኣብ መወዳእትኡ ሳሕል ተራእየ ይብለካ ኢሉ ምስ ሰሓቐ፣ ገርግስ ዘኪሩሎ ብዝብል ተስፋ ተጸበኽዎ። ኣብቲ ፋልማይ ክኣቱ ከለኹ እንታይ ገይረ መስለካ? እታ ኒው ቴስታመንት መቸም ኣበይ ከም ዝጠፍአት ኣይዝክራን። ኣብታ ሳንጣይ ግን ሓንቲ ቃሙስ ማለት መዝገበ ቃላት እንግሊዝ ዓረብ፣ ኣብ ኢደይ ሰዓት፣ ኣብ መንኩበይ ከኣ ሬድዮ ናሽናል ኣንጠልጢለ ንሜዳ ኣትየልካ። ይዝከረኒ ሽዑ ሓደ ተጋዳላይ ሰዓትካ ረክብ ምስ በለኒ፣ ነቲ ተጋዳላይ ዘረብኡ ገሪሙኒ ጠሚተዮ። መሊሰ ኸኣ፣ ሕጂ ዶ ገና እግረይ ከይኣተወ ታዕታዕ ክጅምር ኮይነ ኢለ ኣረኪበዮ። በዚ ተገላጊለ እናበልኩ መሊሱ ነታ ሬድዮ። ወይለይ፣ ከምኡ ማለት ድዩ? ኢለ እናሓሰብኩ፣ ነዛ ቃሙስ እውን ከምኡ ኣረክባ ይብለኒ። ጥራይ ኢደይ ናብዛ ታዕሊም። በርከ ዳሕራይ እንተሓሰብኩሉ ሓቆም እዮም። ለካ ካብ ተጓዓዛይ ናብ ተጋዳላይ ሰጊረ እየ። በቃ ወተሃደር ከኣ ሬድዮ ኣየድልዮ ሰዓት። ቅያር ናይዘን ንብረተይ ክላሽን ተሓንጊጠልካ። ተዓሊመ ግደፎ እባ ናይ ሽዑ ሰሓቕ፣ ዋዛን ጸወታን። ናይ ብልበይ ዝብለካ ሜዳ ምስ ኣተኹ ሕጉስ ኢለ። ገለ ቁም ነገር እገብር ኣለኹ ማለት እዩ እናበልኩ ንኹሉ እቲ ናይ ሜዳ ሓያል ናብራ ዋላ ኣይተገደስኩሉን። ለሚደዮ። ታዕሊም ከ ከመይ ክኢልካዮ? እቲ ወታደራዊ ዲስፕሊን ምስቲ ኣብ ሓደ ሰኺንካ ኮፍ ዘይምልማድካ ዓቕልኻ የጽብበልካን? በልክዎ ንኽዛርቦ። እንታይ ይመስለካ? ሳሕል ፍሉይ ቦታ እዩ። ሓንሳእን ንመወዳእታን ወሲነ ምስ ኣሕዋተይ ክመውት ኢለ ስለ ዝኣተኹ ድማ ብልበይ ተቐቢለዮ። ናይቲ ታዕሊም ዝበልካዮ ፍሉጥ እዩ። ሓንቲ ግን ዘይርስዓ፣ ሓደ መዓልቲ ኣብ ታዕሊም ከለና ብርቱዕ ማይ ወቒዑ። ማይ ክብለካ ኣዝዩ ከቢድ ኣይሂ። በቃ ምሉእ ለይቲ ኣብ መሬት ተጎንቢና ከለና ብትሕቴና ዛራ ማይ ክሓልፍ ዝሓደርናላ ኣጋጣሚ እንድዒ ኩሉ ግዜ ይዝክራ። ድሕሪ ታዕሊም ከኣ ናብ ኢደ ስርሓት እንዳ ሓጺን ዝበሃል ተወዚዐ። ኣብዚ እንዳ ፎንዶርያ እዩ። ሽዑ ሓላፊ መን ነይሩ መስለካ? ተስፋይ ቺና። መራሕ መስርዕና ከኣ ወዲ ዓከር ዝብሎ እዩ። ኣካ ሰሓቕና፣ ተፋቐርና፣ ጽቡቕ ግዜ ሓሊፉ ክብለካ እኽእል። ገርግስ ኣብ ጉዕዞ ህይወቱ ብዙሕ ቅርጻ መሬት ክርኢ ዕድል ረኺቡ እዩ። ንጎላጉል ሓውሲ ምድረ በዳ ሱዳን፣ ንገማግም ባሕርን ሜዳታትን ሶማል፣ ንማያት ቀይሕ ባሕርን ማእከላይ ባሕርን፣ ንማዕበላት ኣትላንቲክ ውቅያኖስ ወዘተ። ኣይገርመካን? ሳሕል ዝበሃል እቲ ቀደም ክሓስቦ ከለኹ ከምዚ ጎልጎል ዝበዝሖ እዩ ዝመስለኒ ነይሩ። እቲ ኣኽራናት ኮፍ ኮፍ ኢሉ ምስ ረኣኹ ግን ናይቲ ባሕርን ጎላጉልን ለሚደ ግዲ ጸኒሐ ገሪሙኒ። ዋእ፣ ዳሕራይሲ እናለመድኩዎ ክወርድን ክድይብን እኳ ጀሚረ፣ ይብል ገርግስ። ገርግስ፣ በቃ፣ ብድሕሪኡ ነዊሕ ኣይጸናሕናን፣ ባጽዕ ተታሒዛ። ኣሃዱና ኸኣ እንዳ 96 ናብ ባጽዕ ወሪዳ። ኣብ ባጽዕ ግን ካን ሞይተ ነይረ። ንስክላ ኣድሒነ። እንታይ ተረኺቡ? ቅብጸት። ኣብ ደብዳብ ነፈርቲ ቅብጸት ተቐቢጸ ነይረ። ሰሓቕ እናሰነዮም። ሕጥምሎ ዝበሃል ቦታ ትፈልጦ ዲኻ? ኣብኡ እዩ ነይረ ሓለዋ። ናይ ኣጋ ምሸት ገጹ እዩ። ነፋሪት መጺኣ ኣይትድብድብን? ነቲ እኽሊ ኣቃጺላቶ። ርእይ እንተበልኩስ ሓውኻ ዓባይ ዓባይቶይን ማእከለይቲ ኣጻብዐይን፣ ጸጋመይቲ ኢድ ማለት እዩ፣ ጎነይ ተሃሪሙ። ብጾትና ግን ተጓዮም ኣብ ሕዳይ ማለት ከባቢ ናቕፋ ናብ ዝነበረ ሕክምና እንዳ 16 ወሲዶምኒ። ዋእ፣ ገለ ሰለስተ ቅነ ዶ ይኸውን ኣብኡ ተሓኪመ? ሒሹኒ ብዝኾነ። ካብኣ ንንየው ግን እዛ ዓይነይ መሊሳ ብኢሳ። በለ ብኣመልካቲት ኣጻብዕቱ ናብታ ጸጋመይቲ ዓይኑ እናመልከተ። ቅድሚኡ ትሕመካ ነይራ ድያ? እቲ ሰበብ እኳ ቀደም እዩ ዝጅምር። ቆልዑ ከለና እናተጻወትና ብኩዕሶ ገይሮም ገሲሞምኒ። ሽዑ እዩ ዝጅምር እቲ ሕማም። ዋእ፣ ዕቤት ከኣ ኣሎ፣ ምንባብ ኣሎ። ሕጂ በዛ የማነይቲ እምበር እዛ ጸጋመይትስ ተሸግረኒ እያ፣ ምስ በለ ገርግስ፣ እታ ምንባብ እውን ኣሎ እትብል ቃሉ ንሕቶ ዓዲማትኒ። እቲ እትኽእሎ ቋንቋታት ብፍላይ ድማ እንግሊዝን ዓረብን ኪኖ ምዝራብ ክትጽሕፈሉ ወይ ከተንብበሉ ትፍትን ኢኻ ማለት ድዩ? ተወከስኩዎ። ኣይ ብስርዓት እንዴ ተማሂረዮ። ቋንቋ ዓረብን እንግሊዝን የንብብ፣ ብዘይ ጸገም እውን እረዳዳእ። ምጽሓፍ ከኣ ዓረብ እውን እጽሕፍ እየ። ኣይረኣኻያን ዲኻ እዚኣ? ምስ በለየ፣ እታ ኣብ ኢዱ ዝነበረት ጋዜጣ ኤሪትርያ ኣልሓዲሳ ምዃና ዘስተብሃልኩም። በል ንቐጽል። ድሕሪ ባጽዕኸ? በቃ ዳርጋ ኣብ ዓመቱ ናጽነት መላእ ሃገር ኮይኑ። ሃገር ካብ መግዛእቲ ሓራ ኮይና። ኣየ ባ ናይ ሽዑ ሓጎስ፣ ኣየ ግዜ። በቃ ብድሕሪኡ ኣሃዱና ናብ ዓሰብ ተቐይራ። ናብታ ካብ ጅቡቲ ምስ ተጠረዝኩ፣ እቲ ኣምሓራይ ኣብዚ ክትቅመጥ ዋሕስ ኣምጽእ ዝበለኒ፣ ብገዛእ ዓደይ ዋሕስ ኣምጽእ ዝተባሃልኩላ ወደብ ኣይገርመካን? ለካ ናጽነት ህይወት እዩ፣ ክብሪ እዩ ኢለስ ግርም ኢሉኒ።